ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹምዎ ሰላምኩም ይብዛሕ እንዳበልኩ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ፣ ነዚ ቪድዮ ላይክ እንዳሃብኩም ክትከታተሉ እንዳተላበኹ፣ ናብዚ ናይ ሎማዓንቲ መደብ ከመሓላልፈኩም። ቀዳመይቲ ሚኒስተር ፊንላንድ ኣብ ሰሙን እዚ እንዳተዘናግዐት ዝሳዕስዐት ዘርኢ ቪድዮታት ምስ ተዘርግሐ፣ መዘራረቢ ዓብዪ ኣህጉራዊ ኣርእስቲ ኮይና ከም ዝቐነየት ዝፍለጥ እዩ። ሳና ማሪን ግና ንምዃኑ መን እያ? ብኸመይ ከ ኣብ ቅድሚ ህዝቢ ዓይኒ ረኺባ ኣብ ከም ዘላቶ ደረጃ በጺሓ? ካልእን ንዝብል ሕቶ መልሲ ንምርካብ ነዚ ቪድዮ ካብ መጀመርታ ክሳብ መወዳእታ ምክትታል ጥራሕ እኹል እዩ። ማሪን ብ10 ታሕሳስ 2019 ኣብ 34 ዓመት ዕድሚኣ ቀዳመይቲ ሚኒስተር ፊንላንድ ኮይና ዝተመረጸት ዝነኣሰት ሰብ ኮይና፣ ኣብቲ ስልጣን ዘገልገለት ሳልሰይቲ ጓል ኣንስተይቲ እውን እያ። ማሪን ቀዳመይቲ ሚኒስትር ቅድሚ ምዃና ካብ 20 ዓመት ዕድሚኣ ጀሚራ ኣብቲ ማእከላይ ጸጋማይ ሰልፊ ፊንላንድ ሶሻል ዲሞክራሲያዊ ሰልፊ ንጥፍቲ ምንባራ ይፍለጥ። ኣብ 1985 ዝተወልደት ማሪን ወለዳ ቆልዓ ኮላ ብሰንኪ ናይ ኣቦኣ ናይ ኣልኮላዊ መስተ ጸገም ዝተፋትሑ፣ ብድሕሪ ኣዲኣ ምስ ካልእ ሰበይቲ ዝምድና ከም ዝጀመረት፣ ማሪንን ክልተ ኣዴታታ ድማ ኣብ ሓደ ዝተኻረይዎ ኣፓርታማ ከም ዝነበሩን ኣብኡ ድማ ብዝሒ ፍቕሪ ከም ዝነበራ ንሳ ትዛረብ። ናይ ማሪን ናይ መጀመርታ ስርሓ ኣብ 15 ዓመታ ኣብ እንዳ ባኒ ክኸውን ከሎ፣ ኣብ ካልኣይ ደረጃ ትምህርታ መጽሔት ምዕዳል፣ ድሕሪ ምምራቓ ድማ ከም ካሽየር ኮይና ምዕያያ ይፍለጥ። ካብ ዩኒቨርሲቲ ታምፕረ ምሕደራ ሳይንስ ናይ ማስትሬት ዲግሪ እውን ምርቕቲ እያ። ማሪን ብዛዕባ ንእስነታ ከተሰላስል ከላ፣ ውላድ ድኻ ስድራ ቤት ንነብሱ ክምህርን ኣብ ህይወቱ ዝሓንጸጾ ዕላማ ክወቅዕ ይኽእል እዩ ክትብል ኣብ ማሕበራዊ መራኸቢታት ጽሒፋ እያ። ፖለቲካዊ ህይወት ማሪን ኣብ 20 ዓመት ዕድሚኣ ዝጀመረ ኮይኑ፣ ኣብተን ድሕሪ ምምራቓ ካልኣይ ደረጃ ትምህርታ ምስ ሶሻል ዲሞክራሲያዊ መንእሰያት ምትእስሳር ዝጀመረትለን ዓመታት እየን። ማሪን ኣብ 2006 ናብ ሶሻል ዲሞክራሲያዊ መንእሰያት ዝተጸንበረት ኮይና፣ ካብ 2010 ክሳብ 2012 ናይ መጀመርታ ምክትል ፕረዚደንት ኮይና ኣገልጊላ። ኣብ 2008 ናይ ምምሕዳር ከተማ ታምፕረ ንምርጫ ተወዳዲራ ኣይተዓወተትን። እንተኾነ ግና ከም ብሓድሽ ተሳቲፋ ኣብ ምርጫ 2012 ተዓወተት። ብድሕሪኡ ኣብ ውሽጢ ኣዋርሕ ኣደ መንበር ቤት ምኽሪ ከተማ ኮይና፣ ካብ 2013 ክሳብ 2017 ኣገልጊላ። ኣብ 2017 ድማ ዳግማይ ናይ ቤት ምኽሪ ከተማ ተመሪጻ። ንመጀመርታ ግዜ ክትፍለጥ ዘከኣለታ ኣጋጣሚ እውን ኣደ መንበርነታ ኣካታዒ ኣኼባታት ዝገልጹ ቪድዮታት ክሊፕ ኣብ ዩትዩብ ምስ ተዘርግሐ እዩ። ማሪን ኣብ 2014 ካልኣይቲ ምክትል ኣደ መንበር ሶሻል ዲሞክራሲያዊ ሰልፊ ኮይና ተመሪጻ። ኣብ 2015 ድማ ካብ ምርጫ ዞባ ፒርካንማ ከም ኣባል ባይቶ ፊንላንድ ተመሪጻ። ድሕሪ 4 ዓመት ድማ ዳግማይ ተመሪጻ። ብዕለት 6 ሰነ 2019 ሚኒስተር መጓዓዝያ መራኸቢታት ኮይና። ኣብ ታሕሳስ 2019 ማሪን ንኣንቲ ሪነ ተኪኣ ቀዳመይቲ ሚኒስተር ፊንላንድ ክትከውን ብሶሻል ዲሞክራሲያዊ ሰልፊ ተሓጽያ። ሪነ ግና ክሳብ ሰነ 2020 ብወግዒ መራሒ ሰልፊ ኮይኑ ጸኒሑ። ብጸቢብ ድምጺ ማሪን ኣብ ልዕሊ ኣንቲ ሊትድማን ድማ ተዓዊታ። ኣብቲ ሓሙሽተ ሰልፍታት ዝሓቐፈ ካቢነ ሚኒስተራት ዝበዝሓ ሚኒስተራት ደቂ ኣንስትዮ ኮይነን፣ ኣብቲ ካቢነ ሚኒስተራት ዝተመስረተሉ እዋን ካብ 19 እተን 12 ኣዋልደን ነይረን። ኣብ 34 ዓመት ዕድሚኣ ብባይቶ ምስ ተረጋገጸ፣ እታ ዝነኣሰት ቀዳመይቲ ሚኒስተር ፊንላንድ ኮይና ክሳብ ሳባስቲያን ኩርዝ ኣብ ጥሪ 2020 ዳግማይ ዝርከባ ድማ እታ ዝነኣሰት ዘገልገለት መራሒት ግዝኣት እያ ነይራ። ኣብ 2018 ማሪን ምስ መጻምርታ ማርኮስ ራኮንን ዝተባህለ ተጻዋታይ ኩዕሶ እግሪ ነበር ኣብ 2018 ጓል ወሊዶም። ራኮንን ማሪን ጓሎም ካብ ትውለድ ድሕሪ 2 ዓመት ተመርዓዉ። ማሪን ኣብዚ ቅንያት እዚ ምስ ካልኦት ሰባት ክትስዕስዕ ከላ ዘርኢ ቪድዮታት ኣብ ኢንተርነት ምስ ተቐልቀለ ዓብዪ ኣርእስቲ ዜና ወጸ። ኣብ ሓደ ቪድዮ ሓደ ሰብ ንፓውደር ጋንግ ክጠቅስ ይስማዕ ነይሩ። እዚ ኸኣ ኣብ ፊንላንድ መብዛሕትኡ ግዜ ንኮኬን ንምምልካት ዝጥቀምሉ ኮይኑ፣ ኣብ ካልእ ቪድዮ ድማ ማሪን ምስ በዓል ቤታ ዘይኮነ ሰብኣይ ብዝለዓለ መንገዲ ክትስዕስዕ ተራእያ። ማሪን ነቲ ዝለሓኾ ቪድዮታት ነቐፌታታት ምስ በዝሓ ጠለባት ምላሽ ንምሃብ መርመራ ዕጸ ፋርስ ከም ዝገበረትን ኣብቲ ዝተሳተፈትሉ ውራይ ሓሽሽ ከም ዘይወሰደትን ሓሽሽ ዝወስዱ ሰብ ከም ዘይረኣየት ኣጽኒዓ ከም ዝገለጸት ብዓርቢ ኣብ ዝሃበቶ ጋዜጣዊ መግለጺ ብንጹር ተዘርዚሩ ይርከብ።